انت يخبل دلي زوم كاميرا مانات حجي كلاتكم كاميرا ماتكم كنت بزلخو اتمكم تجبروا كاميرا مانات سلام انت خمسي اب سراحكم كمز بريفات نجار شركة بلوخ اللهم صفقات تحتو نابنت سراحكم كوينو ملو معالتي مرعى عمد قلعات انكات كسؤال وزوا عليكم اب السوشيال ميديا متيهم شرط بلو حجي سلامتا شرط بلو يكون كون زحات زالهو سلامتا يسي شركة بلو خلهم سي نتوانوس زي تفقدوا اذس غبو ديو عبي زربا تزرب زل حتنا زربا انت دا استبيلكم له نسخه غداي هليكا سبتعدم كوم دما كاميرامان تخفل زخا انت مقدين مرعدي بزي قدس مالتي زخونه ايفنت عليك او خاصو له خاولو سون بروفيشنال كاسله تامنو مسله تخفلو سخات سال شعوت زحاشه سيل خا مريصوم سدلكا تستنفخا يغحف مالتي እንደሆነ ግን ቶም ካሜራማናት መብዛሕትኦም እንታይ ገብሩ እቲ ድሰኣልዎ ስእሊ ኩሉ ማለት ይሕዝዎሞ ካብኡ መሪፆም ከዓ ንኣድቨርታይዚንግ ኣብ ሶሻል ሚድያ ይጥቅዑ ሽዑስኻ ስእሊ ወድኻ ስእሊ ዋልካ ኣብ ሶሻል ሚድያ ብዘይ ፍቓድካ ትረኽቦ ሰብ ከዓ ቆሪፁ ከከብ ንጣዕሞ ርሑስ ኣውደ ዓመት ርሑስ ጥምቀት ርሑስ ገለ እንዳበለኻ ስእሊ ናይ ውሉድካ ኣብ ሶሻል ሚድያ ንዓመታት ይኹሉ ሓድሽ ስእሊ ዝመስልካ ዓመታዊ ኤዲት እናኾነ ይመፅእ እዚ ከዓ ናይ ሓቂትን ኬካ ማንያቱ ብዘይ ፍቓድካ ስለዝኾን ዘሎ ስለዚህ ከም ሕብረተሰብ ፍቓድ ምምላእ ጽቡቕ እዩ ከም ሕብረተሰብ ከነማዕብሎ ዘለና ነገር እሱ ጥራይ ኣይኮነን ንስኻ ምስዕርክትካ ተማሲ ትሰኣል ተብል እንትኾነ ግን ካብቶም ጀምዓ ማለት እዩ ሓደ ብዘይ ዝኾነ ናትካ ፍቓድ ላይቭ ከማንቀጥወካ ክእል ብዘይ ናትካ ፍቓድ ኣብ ሶሻል ሚድያ ፖስት ክገብረካ ክእል ብእውን ብዙሕ ነገር ክመፀካ ክእል ምክንያቱ ኣበይ ነርካ እንታይ ነርካ ሓሲኻ ክትከውን ትኽእል ኢኻ ዝኾነ ኣብ ሶሻል ሚድያ ፖስት ቅድሚ ምግባርና ናይ ሰብ ወላ ክሬዲት መሃብ ከም ንምድሞስቶ ኣለና እሱ ጥራይ ዘይኮነ ስእልን ቪድዮታትን ዝኣመሰለ ነገራት ናይቲ ሰብ ኮንሰንት ወይ ከዓ ናይቲ ሰብ ፍቓድ ክንመልክ ክንክእል ኣለና ብከምዚ ኢና ክንሰርሕ ንኽእል ዘይኮይኑ በብዝተዓመልና ናይ ሰብ ነገር ፖስት ንገብር ተደኣ ኮይና ሰብ ኣብ ሽግር ከነውድቑ ንኽእል ኢና እሱ ጥራይ ዘይኮነ ከም ክብረት ፅቡቅ ኣካይዳ ኣይኮነን